سلام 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 ተኸታተልቲ መቓልሕ መንስያት ሃራይ በኣር ሎሚ ከዓ ከምቲ ልሙድ ሓድሽ እኮ ኣይኮነን ብቐዳማይ ገሊፅንያ ነርና ብዛዕባ ናይ ትግርኛ ትራንስሌት ማለት እዩ ናቱ ንእሽተይ መብርሂታት ወይ መግለፂ ክህብ ስለ ዝደለኹ እየ ሎም መዓልቲ ሓንቲ እዚኣ ፊልም ዝሰርሓ ዘለኹ ማለት እዩ እዛ ዝሰርሓ ዘለኹ ብጣዕሚ እዩ ዘሐጉሰካ ኣብዚ ቀረባ ጊዜ ኣብ ቲክቶክ ብዙሕ ጊዜ ምልስ ኢለ ነይረ ብጣዕሚ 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 ዘሐጉሰካ ብጣዕሚ ትሕጎስ ምስራኻ ማለት ብዙሕ ከምዚ ዝኣመሰለ ብጣዕሚ ምሻሎ ደስ ዘብል የኻድሪ ብጣዕሚ ዝተርጎሙ ካብ ትግርኛ ናብ ካልእ ቋንቋ ናብ ዘለዮ ናብ ዝተፈላለየ ዓይነት ገሊኦም ንመስሓቅ ዝጥቀሙሉ ወይ ከዓ ምስላታት ናይ ብትግርኛ ይፅሕፍዎ ናብ እንግሊሽ ይግምጥልዎ ወይ ናብ ዶች ናብ ካልእ ቋንቋታት ይገገማጢሎም ኣብ ቲክቶክ እትዎ ከለዉ ብጣዕሚ ትሕጎስ ብጣዕሚ ከዓ ልብኻ ደስታ ይፈጥረልካ ወይ ትሰብካ ማዕረኽ እንደይ ህርፋን ነይርዎ ማዕረኽ እንደይ ተፅቢት ከም ዝነበሮ ታሽሙ ትኸውን ማለት እዩ ብዝኾነ ነዞም ነዚኣት ዝሰርሕዋ ብጣዕሚ ከነመስግኖም ንደሊ ካብ ልቢ ከነመስግኖም ንደሊ ነቶም ኣብዚኣ ዝተሳተፍኩም ሰባት ድማ ብጣዕሚ ኢና ነመስግነኩም ተሳትፎኹም ድማ እቶም ተኽእሎታት ናይ እንግሊሽ ናይ ዝተፈላለየ ቋንቋታት ዘለኩም ኣበርክቱ ክትውስኹ እንተዘልዮም ክትውስኹ ትኽእሉ ኢኹም ማለት እዩ ኣብቲ ታሕቲ ኣለኩም እቲ ብኣርባይትን ኣትኹም ዝተጋጌጋ እንተሎ ድማ ባዕልኹም ክትዕርይዎ ትኽእሉ ማለት እዩ ኦኬ ከምዚ ዝኣመሰለ ከም ትሪእዎ ዘለኹም ብጣዕሚ ብጣዕሚ ደስ ዘብል ረይዎ ከምዚ ዝተፈላለየ ብዙሕ ዓይነት ሰባት ኣብቲ ናይ ቲክቶክ ኣካውንት ብዙሕ ከምዚታት ርኤ ብጣዕሚ ድማ ብሓቂ ደስ ኢልኒ ብጣዕሚ ደስ ስለ ዝበለኒ ድማ ነዛ ከቕርበልኩም ካልእ መግለፂ ድማ ክንቅፅል ኢና ከምዚ ይመስል ብጣዕሚ ብዙሕ ሰብ እዩ ኣብ ቲክቶክ ዝሰርሓሉ ወይ ገለ ምስላታት ገለ ብዙሕ ከምኡ ገይሮም የውርድዮም ብጣዕሚ ድማ ትግረም ትሕጎስ ትስሓቅ ድማ ሃርኣይ ብምቕፃል ድማ ካልእ ብዝያዳ ከዛረበኩም ወይ ከቕርበልኩም ደልየ ዘለኹ ድማ ካልእ እዩ ንሱ ድማ ከመይ ጌርና ብዙሓት ሰባት ሓቲትኩም ነይርኩም ትፀሕፍሉ ኢኹም ስቲልና ክሳብ ሕጂ ትፀሕፉ ኢኹም ገሊኹም ኣብያትና ትብሉ ገሊኹም ድማ ኣብ ጎግል ኣብያ ኣብ ከምዚ ኣብያ ትብሉ ነይርኩም ብዝያዳ ግን ሕጂ ኣነ ብጎግል ክሮም እየ ክርእየኩም እቶም ኣብያትና ትብሉ እቶም ትፈልጥዎ ድማ ፅቡቕ እቶም ዛብየትኩም ድማ ኣብ ጎግል ክሮም ኣቲና ከርእየኩም እየ ማለት እዩ ብጣዕሚ ብቀሊል ማለት እዩ ቀሊል ኣገባብ ሃራይ ክሮም እዚኣ ትሪእዋ ዘለኹም እያ ትመስል ምልክት እናገበርኩ ድሓን ከርእየኩም እየ እዚኣ ትሪእዋ ዘለኹም እዚኣ ክሮም ትበሃል ኣብኣ ክሊክ ንገብር እሞ ቅሬታ ኣነ ከፊትያ ስለ ዝፀናጎ ኦኬ ክሮም ንኣቱ ከምዚ ትሪእዋ ዘለኹም ጎግል ክሮም ሰዓተና ከምዚ ክመፂ ወይ ድማ ናይ ገለኹም ድማ ቅሬታ ናይ ገለኹም ድማ ኖርማል ክፀንሓክኝ ወይ ዘይተመዝገብኩም ተፀኒሕኩም ከዓ ክትምዝገቡ ኢኹም ክትኣቱ ኢኹም ማለት እዩ ብዙሕ ሰብ ስለ ዘይጥቀመሉ ንክሮም ኣብ ጎግል ክሮም ንሞባይልና ከም ላፕቶፕ ጌርና ክንጥቀመላ ንኽእል ኢና ማለት እዩ እቲ ናታ ዳታ ኣብዚ ናይ ዳታ ኣቲና ማለት እዩ ንሱ ከዓ ክርእየኩም እዩ እጂ ኣብዚ ናይ ጎግል ትራንስሌት ኢልና ንፅሕፍ እሞ ጎግል ትራንስሌት ኢልና ምስኣትና ከምዚ ትሪእዎ ዘለኹም ክመፃና እዩ ከምዚ ኢላ ምስ ከፈተትልና ኣብዛ ታሕቲ ትሪእዋ ዘለኹም ጎግል ትራንስሌት ትብል ዘላ ኣብዛ ምልክት ብቀይሕ ገይረላ ዘለኹም ኣብኣ ክንኣቲና ማለት እዩ ኣብኣ ምስ ኣተና ሃራይ ከምዚ ኢላ ክትከፍተልና ከምዚ ኢላ ምስ ከፈተትልና እምበኣር ኣብዚ ንሪኦ ዘለና ክንፅሕፍ ንኽእል ማለት እዩ ንኣብነት ሕጂ በትግርኛ
ساعات كندي نراغب كنبلينا ساعات كندي نراغب كم زجير دما أبزي تغيير لنا كله دما توسخ دما أبزي جون غا كوبي كونغورو مسندلي نزينا مالتي أبنت كوبي جيرنا أنا بكال إسا كنسودو مسندلي أبزات ريواز لهم أنا سبت صبر كواب زحك ريكم زيات ريواز لهم دابل تاشم زلوا أبزي آتينا دخلنا تاشمهم قبرنا خير مالتي كوب هنقبر نخل أبزات ريواز لهم كوبي هنقبر تدلنا أواتنا كوب هنقبر نخل نتي تحفظ دما كونو غيران تمتعت لكم وي جيجا كال استفلالي جيجا تخوينو خا معنات لايك ديسلايك كتبو تدليهم عرفتي أبزي ريواز لهم زي ما أكليتي كلتا إيد زلون أبو أتينا دما كنهب نخل توسخ دما شير كنقبرن تدلينا دما ناب زغون السب كنسودو مسندل نتي صحفات ديو قال ناب سب ناب زلني سب كنسودو مسندل دما أبزي تريواز لهم سلسته نتبطال زلون أبن آتينا دما ناب زدلني ناب استفلالي سبات شير كنقبرو نخيل مالتي كم زجيرو دما ناب زدلني قانقوتات كترقم لنا يخيل زغون بإنجليش ديو بجرمن قانقا ديو باستفلالي عينت قانقا زلو دما كوبي إلنا بممتع نابنت أبزي كناتينا إريتريان هيستوري دهان كنقول هنا إريتريان ناين إريتريان أبزي إريتريان هيستوري إلنا مساتنا أو ويكيبيديا دهان كناتينا أبزي ويكيبيديا مساتنا نزي صحفت كم زجرنا زغيتنا بمحس كوبي كنقبر نخل مالتي أبزي كوبي زلدلا كوبي نبلمو شعور تمالشنا أبزي بممزع حنساب زغيتنا نحزامو كم زيلا تمثلنا أبزي بيست نبلا هجي كنقامات لنا معناتي أبزي بإنجليش لازلو أبزي بإنجليش لازلو بتقاقع زلو هنقول كلامنا كترجم لنا تقول مالتي أنا حجي جرمن زلت سنها ناب كافي جرمن ناب تقرينيا قيرية مالتي كم زي مثل تبتدي سنها بدايركت ما هنقول قلتيفو ترجمه مالتي كسب حامش تشح قالات بحدا جزء ترجم يخل حامش تشح قالات كترجم يخل تعمين بزحف ومش حكالات زين حجي يوان زلون كنا مثلا لا شديشتن حبين قالاتين مالتي عند حد فيدلات مالتي حجي بتعمي صفف نسبتن بتعمي تترجمه دما بلك كم تترجمه بتعمي داس لك ولا همانتي أبزناي قنقطات نايدوش حجي زلو نتي قسي قال ملقلا ندوز نبرنا ناي تقرينيا كمون مزي نايدوش زلو كمو دارقا ما عرق جيراتهم صوم حدا عينت جيراتهم صوم ساعجي بتعمي بلزت ابليكيشن كوينا زلا إذا نريا زلنا ترانسليت يا مالتيو تقرينيا ترانسليت مالت بتعمي صحفتن تصبغتن كوينا رغبيها لهنا بزيارة دما انت هقولوا لكمي ابتحتي ديسكريبشن او قلت فولكمي وتم زدولهما مالتيو تم سأنكما مالتي بصحة سواسي نايلكم نيركم ابتحتي قلت فولكمي او كليك بمقبار دايركت توصلكم تخلي انا بتنايتي قانقوات مالتي نابزي نايزي قانقوا مالتي هراي نايلوم بار زيات مسل بتعمي زمسكنكم قبل بي زمسكنكم دهونه دماتي كنت صحافه نابنا زقننا دما هذه حجي انا كنت صحافه زقنه ناب كالي ناباخم لي ناب كالي
ትራንስሌት ክገብሩ ዝዋዕልኩ ንኡ እንተደልየ ድማ ማለት ንኣብነት ሕጂ ቅድሚ 1 ሰዓት ድዩ 2 ሰዓት ወይ ትማሊ ኮፒ ዝበልክዎስ ትራንስሌት ዝበልክዎስ ከመይ ገይረ ክረኽቦ ንኽእል ወይ ገለ እንተልኩም ድማ ረሲዐ እያ ፀኒሐ ዘይረኣኹም ኣብዛ ሂስትሪ ትብል ዘላ ኣብኣ ክሊክ ንገብር እሞ በዚ ጎኒ ከምፃልናዮ ኣብቲ ዝደለናዮ ሽዑ ክሊክ ንገብር ይመለሰና ማለት እዩ እቲ ሕጂ ኮፒ ፔስት ኢለ ዘርእየኩም ዝፀናሕኩ ንሱ እዩ ማለት እዩ እዚ ኣብዚ ጎኒ ይዘርግሐልና ኣሎ ማለት እዩ ትሪኦ ኣለኹም ኣብዚ ሂስትሪ ዝብል ክሊክ ምስ ገበርኩ ኣብዚ ይዘርግሐልና ኣሎ ተወሳኺ ድማ ካልእ ድማ ክንገብሮ ንኽእል እንታይ ኣሎ ኣብዛ ኮኸብ ዘላ ትሪእዋ ዘለኹም ኣብኣ ክሊክ እንተገርና ድማ ኩሉ ግዜ ተመዝጊቡ መፀናሓና እዩ ማለት እዩ ኣብኡ ንኡ እንተደሊና ማለት ሕጂ ንኣብነት እዛ ሂስትሪ ትብል ዘላ ነዊሕ እንተገይረ ኣነ ኣብ ልዕሊኣ ብዙሕ ተርጊመ እንተፀኒሐ ንሳ ታሕቲ ክትወርድያ ማለት እዩ ድሕሪኡ ክስእና ይኽእል እየ ማለት ወይ ክህከየኒ ክእል እዩ ታሕቲ ገፀይ ሰርች ክገብር ወይ ድማ ኣገዳሲ እንተኮይና ወይ ከዓ እዛ ፅቡቅ ጌርካ ሕዛ ደለይ ዘለኹም እንተልካ ተሓስብ ትኾንካ ድማ ኣብዛ ኮኸብ ክሊክ ትገብር እሞ ኣብኡ ክሊክ ምስ ገበርካ ድሕሪኡ እታ ኮኸብ ምስ ትደልያ ኣብዚ ላዕሊ ብምምፃእ ይቕሬታ ኣብዚ 3 ኩርናዕ ዘለዋ ብምምፃእ ኣብቲ ኮኸብ ብምእታው ነታ ኮኸብ ዝገበርናላ ክንረኸባ ንኽእል ብቐሊሉ ኣገባብ ክንረኽባ ንኽእል ማለት እዩ ብጣዕሚ ብዙሕ ዓይነት እዩ ዘሎ ካብ ትግርኛ ናብ ዝተፈላለየ ዓይነት ዝትሪእዎ ዘለኹም ቋንቋታት ናብ ዝተፈላለየ ዓይነት ቋንቋታት ክንትርጉሞ ንኽእል ኢና ብጣዕሚ ፅብቕቲ ኣፕሊኬሽን እያ ቴንኪዩ ስለቲ ምክትታልኩም ብዝያዳ ድማ ኣነ ክብለኩም ዝደሊ ኩሉ ግዜ ብጎግል ክሮም ጌርኩም ተተጠቂምኩም ብጣዕሚ ፅቡቕ እዩ ንሳ ልክዕ ከም ናይ ላፕቶፕ ጌራ ስለተስራሓካ ስለተጠቅመካ ደስ ይብለካ ማለት እዩ ወላ ንኽትጥዎ ድዩ ንዝኾነ ንኽትሰርሕ ማራ እያ ደስ ተብል ማለት እዩ ከምኡውን ኪቦርድ ኣለኩም ኣብዚ ኪቦርድ ተጠቂምኩም ኪቦርድ መፂ ፀኒሑ ኣጥፍየ ኣለኹ ሕጂ ከምኡ ጌርና ዝተፈላለየ ዓይነት ቋንቋታት ወይ ዝኾነ ታሽሙ ክንገብር ንኽእል ማለት እዩ ናይ ሎሚ እምበኣር ከምዚ ይመስል ነዚ ኣትመስል ሕዘልኩም ዝመፃኹ ኢንሻላህ ነቶም ኣብያትኩም ዘላ ጠቂማትኩም ክትከውን በዓል ሙሉእ ተስፋ ቴንኪዩ ክሳብ ብኻልእ ንራኸብ ሰናይ ቅነ